ተመጺእንስ ተነገርኩዎስ እንታይ ኣለዎ እሞ ሕጂ ንዑ? ኣንታ ሳህለ ሓወይ፣ ኣይትሰምዕን ዲኻ? ንዝኾነ ሰብ ኣይንገርን ምሽ ይብለካ ኣለኹ። ጥዑም ዲኻ? እንታይ እንታይ ኢና ክንጻወት ጸኒሕና? መጀመርታ ንዓይ ከምዚ፣ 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 ከምዚ ዶ ጌርክኒ ሓቀይ? እወ። ዳሕራይ፣ ነጸላ ዶ ኣንጺፍኪ? እወ። ሽዑ እስኺ ደቂስኪ ዶ? ሽዑ ኸኣ ንዓይ፣ ብላዕሊ ደቅሲ ዶ ኢልክኒ? ሽዑ ዳሕራይ፣ ስረይ ፈቲሕክለይ ዶ ሓቀይ? ፈቲሕክለይ ከኣ ዳሕራይ፣ እዚ ኣብዚ እዩ ድቕመጥ ኢልኪ ኣብ ነብስኺ ዶ ኣቐሚጥክዮ? ሽዑ ዳሕራይ፣ ሽዑ ጠፊእና ጸኒሕና፣ ሽዑ ድማ ርሂጽና፣ ተሲእና፣ ካብኡ ካሕ ኢሉ። በቃ። እዋይ ጉዳ። እሞ ጥዑም ዶ ክሓርር? ኣቲ ጥዕም ዳ ጥዕም ነይሩ፣ ቁሩብ ግና ጻዕሪ ኣለዎ እምበር ጥዕም እዩ። ኣየ ሳህለ ሓወይ፣ እዚ ደኣ ኣየናይ ጻዕሪ ኮይኑ? ኸንዳ ሓቅኺ እዚ እንታይ ጻዕሪ ኣለዎ?